ጋሻ ማዕበል፣ ብልዑል ወኒ ከም ሓያል ማዕበል። ኣብ ኩሉ መዳይ ሻማ ሻማ በል፣ ብልዑል ወኒ ከም ሓያል ማዕበል። ኣሰይ፣ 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 ሻማ፣ ሻማ። ኣሰይ፣ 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 ሻማ፣ ሻማ። ኣሰይ፣ ኣሰይ። ሰላም ተኸታተልቲ ናይ ቻነል፣ ከመይ ቀኒኹም? ከመይ ትኾኑ? ሰናይ ክትኮኑ ናይ ወትሩ ምንዮተይ እዩ። ኣብዛ ቪድዮ እዚኣ ሳሕቲ ዝገብሮ ዓይነት ቪድዮ ከምዚ እውን ገይረ ኣይፈልጥን እየ፣ ሓቂ ሓይሽ። ግን ኣብዚ እዋን እዚ ድማ ሓደ ኣገዳሲ መልእኽቲ ከመሓላልፍ ስለ ዝደለኹ እየ ዝገብሮ ዘለኹ። መቸም እዛ ሓፍትና ትሪእዋ ዘለኹም ቪድዮ ናታ ወይ ብዛዕባኣ ገለ ነገር ሰሚዕኩም ኣለኹም። ገነት እዩ ሽማ። ኣብ ዝሓለፈ ሒደት መዓልታት ብተደጋጋሚ ብኩሉ ኣብ ፌስቡክ፣ ኣብ ገለ፣ ኣብ ቲክቶክ፣ ኣብ ዩቱብ ገለስ ክትሓልፈኒ ቀንያ ሰሚዐዮ እቲ መልእኽቲ ናታ። ግን ዝያዳ ኣብ ከምኡታት ዝግደሱ ቻነላት ስለ ዘለዉ ንዓታቶም እሳቶም ክሕግዝዋ እዮም፣ ብመንገዶም ክትሕገዝ ትኸውን እያ ኢለ ርእየዮ ነይረ ማለት እዩ። ሕጂ ግን ካልእ መንገዲ እናሓዘ ስለ ዝኸይድ ዘሎ ኣገዳሲ ነጥብታት ምስ ህዝቢ፣ ብፍላይ እቲ ናተይ ኦድየንስ እውን ክፈልጦ ዘለዎ ዝበልኩ ሓሳብ ሒዘ ቀሪበ ኣለኹ። ክሳብ መወዳእታ ጽንዑ። መጀመርያ ግን ነዛ ሓፍትና ወይ ጉዳያ ዘይፈለጥኩም ክትህልዉ ስለ ትኽእሉ ንእሽተይ እሞ ክንሰምዕ፣ ድሕሪኡ ናብቲ ጉዳይ ክንኣቱ። ሰላም ኣምላኽ ንዓኹም ይኹነለይ ብሩኻት ኣሕዋተይ ኣብ መላእ ኩርናዓት፣ ኣብ ኩሉ ኩርናዓት ዓለም ዘለኹም፣ ዕድመን ጥዕናን ይምነየልኩም። ሕጂ እውን ብምቕጻል፣ ሽግርካ ምስ ኣሕዋትካ ተካፍሎ እንተ ደኣ ኾንካ፣ እቲ ኮይኑ ዘይነድድ የለን ይብሉ ስድራና ማለት እዩ። ስለዚ መምጽእየይ፣ መጀመርያ ክብላ ግን ነቶም ሕሙማት ኣሕዋተይ ኩላትኩም ሓሚምኩም ዘለኹም እግዚኣብሔር ምሕረቱ ይልኣኸልኩም። ናትኩም ሽግር እንዳኸፍአ ከሎ ኣነ ኣብ መንጎ ምእታወይ ኣይትሓዙለይ። ግን ከኣ ምሕጋዘይ ጠጠው ኣየብልን እየ። ግን ኣነ ንባዕለይ ጥዕይቲ ክኸውን ኣለኒ ንኣሕዋተይ ክሕግዝ ተኾይነ። ምኽንያቱ ንስኻ ድኽመተይ፣ በቃ ድኽምቲ ስለ ዝኾንኩ ምስ ድኽመተይ እየ ዘማርር። ሶ፣ ኣብዚ ሕጂ ሰዓት ንዓይ ንባዕለይ ብጣዕሚ ሓገዝ የድልየኒ ማለት እዩ። ቅድሚ ሕጂ ብዙሕ ሽግራት ሓሊፈ እየ። ኤኒወይ ደሓን ብኽፍኣካ ድዩ ብድኻምካ ድዩ ብዙሕ ነገር ብድኽመትካ ብዙሕ ነገር የጋጥመካ እዩ። ሂስትሪ፣ ነዊሕ ሂስትሪ ኣለኒ ናተይ ማለት እዩ። ግን ብሕጽር ዝበለ ኤኒወይ፣ ሰብ ኮይኑ ዘይጋገ የለን። ተጋግየ፣ ብዙሕ ዕዳ ኣትየ ማለት እዩ። ዕዳ ነይርኒ። ዳርጋ 500,000 ይበጽሕ ማለት እዩ። በዚ ናይዚ ዓዲ ክራውን ማለት እዩ። ብዶላር 50,000 ምናልባት ማለት እዩ። ያ፣ 50,000 ይኸውን እዩ። ስቲል፣ ሶ፣ ከም ዝረኣኹሞ እቲ ጉዳይ ብዓብዩ፣ ንሳ መጽያ ኣብ ሶሻል ሚድያ ፍልጥቲ ጓል እያ፣ ሰዓብቲ ብዙሓት ዘለዋ እያ። መጽያ ንኣሕዋታ ነቶም ተኸተልቲ ናታ ኣነ ጸገም ኣለኒ፣ ውሽጣዊ ጸገም ኣለኒ፣ ሽግር ኣለኒ፣ ዕዳ ኣለኒ፣ ሓግዙኒ፣ እንታይ ትሕግዙኒ ትብል ኣላ። ወላ ሓንቲ ነውሪ ድማ ዘለዎ ኣይኮነን። ሰብ፣ ዓብዪ ይኹን ንእሽተይ ኣበይ ኣለኻ ብዘየገድስ ክትጋገ ዕዳ ከጋጥመካ ዝከኣል እዩ። ብዝተፈላለየ መንገዲ እውን ክመጽእ ስለ ዝኽእል። መጀመርያ ኣብ ናይ ገነት ከይተመለስኩ ከለኹ ጉዳይ ናይ ዕዳ፣ please be careful። ኣብዚ ምዕቡል ዓለም ብዙሕ ዓይነት መንገድታት ናይ ዕዳ እዩ ዘሎ። እዛ ናይ ገነት ከም ዕድል እየ ደኣ ተጠቒመላ እምበር ብዙሕ፣ ብዙሕ ሰብ እዩ ዕዳ ከም ዘጋጠሞ ዝጽሕፈለይ ንዓይ። ንኻልኦት ምኸረልና፣ ንኻልኦት ንገረልና ከምዚ ከየጋጥሞም። ሓደ ካብኡ ብቁማር፣ ብዙሕ ሰብ ብቁማር ኣብ ዘይተደልየ ዕዳን ደረጃ ሽግርን ወሪዱ ከም ዘሎ፣ በብወገንና ሓገዝ ክንገብረሉ ንኽእል ወይ ከዓ ነቶም ሰባት ከነዘራርብ። ካልእ ብሕማቕ ወልፍታት፣ ብሰንኪ እዚ ምስ ደቂ ኣንስትዮ ተራኺቦም፣ ብቻት ረኺቦም ድዮም ገለመለ ከምዚ ከም ጓል ኮይኖም የብልዎም፣ ኣብ ዓቢ ዕዳ ይእትውዎም። ካልእ ናይ ክሪፕቶ ኢንቨስት ክገብሩ፣ ናይ ስቶክ ማርኬት ኢንቨስት ክገብሩ፣ ናይ ገለ ኢንቨስት ክገብሩ ዘይተኣደነ ዕዳ ዘጋጥሞም፣ ክሳራ ዘጋጥሞም ብዙሓት ሰባት ኣለዉ። ስለዚ ብዝተፈላለየ መንገዲ ዕዳን ክሳራን ከጋጥም ከም ዝኽእል ክንፈልጥ ኣለና። ኣብዚኣ ጎኒ ጎኒ ናብኣ ቅድሚ ምምላሰይ ክሬዲት ካርድ ዝበሃል እቲ ዝኸፍእ ዕዳ እዩ። ክሬዲት ካርድ ክልተ ዓይነት ገጽ ኣለዎ። እቲ ሓደ ገጽ ብክሬዲት ካርድ ዘይትጥቀም ተኾይንካ ጽባሕ ንግሆ ገዛ ንክትገዝእ እውን ሽግር ኣለካ። ስለዚ ክሬዲት ካርድ ኣገዳሲ እዩ ክሬዲት ስኮር ንክትገብር። ክሬዲት ስኮር ናትካ፣ ገዛ ድዩ ካልእ፣ ክትገዝእ ኢንቨስት ክትገብር ተኾይንካ፣ ብፍላይ ኣብ ሪል ስቴት ድዩ ካልእ ሓጋዚ እዩ እቲ ክሬዲት ካርድ ሂስትሪ ናትካ። በቲ ናትካ ታሪኽ ናይ ክሬዲት ካርድ ዕዳ እናወሰድካ ትኸፍሎ ብኡ ክሬዲት ስኮር ናትካ ወይ ከዓ ክሬዲት ሂስትሪ ናትካ ስለ ዝውሰድ። እቲ ጸገም ዘሎ ግን ክሬዲት ካርድ ኣጠቓቕሙ ዘይትፈልጦ ተኾይንካ ወይ ድማ እኹል ገንዘብ ዘይብልካ ተኾይንካ ካብ ሰብ ተለቃሕ፣ ካብ ክሬዲት ካርድ ከይትልቃሕ። ምኽንያቱ ሓደ ካብቲ ዝኸበረ ወለድ ዘለዎ እዩ። ክሳብ 20% ኣብ ካልእ ዘይተራእዩ ዘይፍለጥ፣ ኢንፋክት ብብዙሓት ትካላት ናይ መንግስቲ ይኹን ዘይመንግስታዊ ትካላት እዚ ነገር እዚ መዕለቢ ክግበረሉ ንሰባት ናብ ዕዳ ዝእቱ፣ ብፍላይ ኣብ ኣሜሪካ ክሳብ 25% ናይቲ ህዝቢ ናይዚ ክሬዲት ካርድ ዕዳ ብገፊሑ ከም ዘለዎን ዓቢ ጸገም ኮይንዎ ከም ዘሎን። ስለዚ ዕዳ ከይተረዳእካ ኣብ ሓደጋ ክእትወካ ዝኽእል እንተሎ ናይ ክሬዲት ካርድ። ክሬዲት ካርድ ከ እንታይ እዩ? ማስተር ካርድ፣ ቪዛ ካርድ ኣብዚ ኤውሮጳ ክንብል ከለና፣ ኣብ ኣሜሪካ ብዙሓት ዓይነት እዮም ዘለዉ። ሓደገኛ ድማ እዩ ዝኸውን። ካልእ ኣርእስቲ ክገብረሉ እየ። So እዛ ሓፍትና ብኸመይ መንገዲ መጺእዋ እቲ ዕዳ ጽቡቕ ጌራ ኣይትገልጽን እያ፣ ግን ብርግጽ ካብ ዘይምፍላጥ ክመጽእ ዝኽእል ምዃኑ፣ ኣብ ልዕሊኡ ድማ ናይ ክሬዲት ካርድ ዕዳ ልክዕ ከም ድራግ እዩ። ድራግ እንታይ? ከምዚ ሓሺሽ እዩ፣ ከምዚ ወልፊ እዩ። ምኽንያቱ ስለ ዘይርድኣካ ክህቡኻ ይኽእሉ እዮም። ንሳቶም ግን መጠን እቲ ዕዳኻ ዝበዝሐ መጠኑ ወለድ ኣለዎም። ስለዚ በየን ገይሮም እቶም ሕማቕ ካምፓኒታት ናይ ክሬዲት ካርድ እዮም ንከምዚኦም ሰባት ክረኽቡ ዝኽእሉ? እቶም ንኣብነት ኣብ ባንኪ ከይድካ ኣለቁሕኒ እንተኢልካዮም ብዛዕባኻ መጽናዕቲ ክገብሩ እዮም። ኣታዊ ኣለካ ድዩ? ክንደይ ዓቕምኻ? ክሬዲት ወርቲነስ ይብልዎ። እዚ ዕዳ ንክትቅበል ዓቕሚ ኣለካ ዶ? ርእዮም እዮም ክቕበሉኻን ክነጽጉኻ። መብዛሕትኡ ግዜ ድማ ይነጽጉዋ። ንኣብነት ነዛ ሓፍትና ብዘይቀልዓለም ስራሕ እንተዘይብላ ገለ መለ ምነጸግዋ ነይሮም። እቶም ናይ ክሬዲት ካርድ ሕማቓት ግን ንሰብ በየን ገይሮም ኣብ ሽግር እትዮም ነቲ ገንዘቦም ከም ዝወስድዎ ስለ ዝፈልጡ ስቕ ኢሎም እዮም ዝህቡኻ። ከምዚ ወልፊ ከም ዝሕዘካ ድማ ይገብሩኻ። ንዘድልየካን ዘየድልየካን፣ ዘድልየካ ኣቑሑትን ዘየድልየካ ኣቑሑትን ንክትገዝእ ይደፋፍኡኻ። ጽባሕ ንግሆ ግን ኣብ ዘይትወጽኦ መንቀራቕሮ እዮም ዘእትዉኻ። ስለዚ በዛ ምኽንያት ናይ ሓፍትና ገነት ተጠቒመ ኣብ ክሬዲት ካርድ ኣፍልጦ ዘይብልኩም ኣይትጠቀሙሉ። ዴቪድ ሬምሲ ዝበሃል ናይ ፋይናንስ ኣማኻሪ ኣሎ። ክሬዲት ካርድ መቐስ ጌርኩም ቁረጽዎ እዩ ዝብል። ዘይትፈልጦ ተኾይንካ ሓደገኛ ስለ ዝኾነ ኣይትጠቀመሉ እዩ ዝብል። ስለዚ be careful ክብል ይደሊ። So ናይዚ ሓፍትና ጸገም ንኹሉ ሰብ ከጋጥም ዝኽእል እዩ። ስለዚ እታ ናታ ጎፋንድሚ ገይሮማ ዘለዉ ክህበኩም እየ፣ ኣብኣ ሓገዝኩም ከተበርክቱ ትኽእሉ ኢኹም። ነዛ መልእኽቲ ዘምጸኽዋ ናይዛ ሓፍትና ግን ቀንዲ ጸገማ ናይ ገንዘብ ጸገም ስለ ዘለዋ ጥራሕ ኣይኮነን። እዚ ኣርእስቲ ናታ ዓቢ ኣርእስቲ እናኾነ ስለ ዝመጽእ ዘሎ ካልእ መኣዝን ድማ እናሓዘ ይኸይድ ስለ ዘሎ እዩ። ነዛ ኣርእስቲ እዚኣ ቅድሚ ሓደ መዓልቲ ድዩ ገለ ሕልፍ ክብል ከለኹ ነሽነሽ ሓንቲ ቪድዮ ገይሩላ ነይሩ። ኣብኣ የርእየያ። ስለዚ እንታይ ርእየ ቁሩብ ትለይ ቅድሚ ናብቲ ዘረባ ብወረ ምባለይ እስከ እታ ዝረኣኹዋ ክነግረኩም፣ ካብኡ የርእየዮ። ግን እዚኣ ሓፍትና ገነት ሽግራ ክትነግር ከላ ጉዳይ ናይ ሓዳራ ኣይተዛረበት። ጉዳይ ናይ ሓዳራ ኣይተዛረበትን። ጸገም ኣለዋ፣ ሽግር ኣለዋ፣ ተፋቲሖም ድዮም ብሓደ ድዮም ዘለዉ ኣይተዛረበትን። እዚ ድማ ብስለት እየ ዝብሎ ኣነ። ካልእ ጸገማታ ገዲፋቶ ኣላ። ንሳ እዛ ጸገም እዚኣ በዚያ ዝነገርኩም ሓበሬታ ክትሕግዙኒ ትኽእሉ ዶ ወይስ ምስጢረይ ኢኹም ክትፍግፍጉ ትደልዩ? እቶም ብቕንዕና ጸገመይ ርኢኹም ክትሕግዙኒ ትደልዩ ሓግዙኒ። ሰብኣየይ ኣበይ ኣሎ፣ እንታይ ይገብር ኣሎ፣ ገለ ይገብር ኣሎ ኣይተዛረበትን። እንተኾነ ኣብ ሶሻል ሚድያ እዚ ኣርእስቲ እዚ እንተተኸፊቱ፣ ነሽነሽ ድማ ሓግዝዋ ኢሉ ቪድዮ ምስ ገበረ፣ ብርግጽ ህዝብና ሰብ ከኣ ምትኹታኽ ኣመሉ ስለ ዝኾነ፣ ሰብኣያ እንታይ ስለ ዝኾነ፣ ትማሊ ምስ ሰብኣያ ትገብሮ ዝነበረት ዶ ኣበይ ከይዱ እንታይ ኮይኑ ምስ መጸ እንታይ ኣጋጢሙ ክንርኢ ኢና። ሕጂ ካብኡ ተበጊስና ኢና ክንቅጽል። So where is that video? Let's put it here. Okay. ሰርሕ ኩላትናን ስድራናን የጋጥሞም ተንደ ዝርግሕዎ። ሰበይቲ ንእሽተይ ነገር እንዲሉ ሕጉስ። ብጣዕሚ መሳጢ ደስ ዝብለካ እዩ፣ መሃሪ እዩ። ንዕኦም ርኢ ኣቢልካስ ከም ናይዚኦም ሓዳር እፍጠረልና፣ ከም ናይዚኦም ናብራ እፍጠረልና ኢኻ ትብል። ገለ ካብቲ ዝዝርግሕዎ ዝነበሩ ሓደ ክልተ ቪድዮ ከርእየኩም። እቲ በዓል ቤታ ከመይ ዓይነት ኣቀባብላ ክገብረላ ኣለዎ እያ ትብል። ከም ፍቓድ ኣምላኽ ክንምልሳ ክንፍትን ኢና። እንታይ ድሕግሰና እያ ስራሕ ኢለ ክመጽእ ከለኹ። ሰበይቲ ንእሽተይ ነገር እንዲሉ ሕጉሳ፣ ዋላ ንእሽተይ ትኹን ዓባይ ነገር ትኹንሲ፣ እታ ክትሕጉሳ ትኽእል ዓቕምታተን ኣብ ትሑት እዩ። በቲ ሓደ ወገን ማለት ከምዚ ስራሕ ውዒላ፣ ዋላ ደቀይ ምሳይ ክጸንሑ ከለዉ ወይ ጓለይ ምሳይ ክትጸንሕ ከላሲ፣ ከምዚ ንዓ ነቲ ጓለይ ቴከር ገይራ ክትጸንሕ፣ እቲ ገዛ ጽሪር ኢሉ ክጸንሓ ከሎ፣ ዝኾነ ዓይነት ካብ ስራሕ መጺኣ ከም ጁስ ወይ ንዓ ደድሊ ነገር፣ ኦኬ፣ ተደሪርና ከምዚ ኢልና ንሰትዮ ነገራት ወይ ንዓ ትሕጉሳ ነገራት እንድሕር ገይረ ንዓይ ዕጋበት ኮይኑ ይስማዓኒ። ንዓ ኸኣ ዝያዳ ከኣ ምስ መጸትካ ባህታ ፈጥረላ ማለት እዩ። ኩሉ ግዜ እስኻ መጺኻ ምስ ቆልዑትካ ዋላ ጸኒሕካ ገዛ ዛሕማ ጸኒሑ ኮፍ ኢልካ ሓቒፍካዮም ደቅኻ ኣብ ሳሎን ኮፍ ኢልካ ፊልም ክትርኢ ጸኒሕካ እቲ ገዛ ገልጠምጠም ምስቲ ቆልዑት ውዑያት ድኾኑ ንኹሉ ገልጠምጠም ኣቢሎሞ ክጸንሑ ከለዉ ብጣዕሚ ድሕርቐካ ነገራት እዩ። ደስ ከም ደይብላ ከኣ ካብ ገጻ ተንብባ ማለት እዩ። ኩሉ ግዜ ሰበይተይ ትብላ ኣካልካ እንተኾነት ካብ ገጻ ተንብቦ ብዙሕ ኣርእስቲ ኣሎ፣ ብዙሕ ነገራት ኣሎ ማለት እዩ። ካብ ገጻ ከተንብብ እንድሕር ዘይትኽእል ኮንካ ነታ ሰበይተይ ትብላ ዘለኻ ኣፍቃሪትካ ክትፈልጣ ኣይትኽእልን ኢኻ እየ ድብል። ድብሎ ኣነ ማለት እዩ። ሕጂ ድሕጉሳኒ ገኒ ከም ዝመስል፣ ከም ዝትሪእዎ ማለት እዩ። ኩሉ ግዜ ከዓ ንዓይ ከዓ ከምኡ ማለት እዩ። ካብ ስራሕ ትመፃሉ ግዜ ከዓ ድሕጉሰኒ ነገርካ ትፈልጦ ማለት እዩ። ዝያዳ ከዓ እሳ ትምልሶ ማለት እዩ። ከመይ ድሕጉሰኒ ከዓ እዩ። ያ፣ ንዓኻ ከማ፣ እዛ ሕቶካ ናይ ጓል እንድያ ትብል ዘላ? እያ። ሕጂ ብዝኾነ ነገር፣ ካብ ሕቶ ወይ ካብታ ኣርእስቲ ወፃኢት ከይትኸውን እታ ሕቶ ተመሊሳትልካ ክትከውን፣ ናይ ብሓቂ መሊስያ ክኸውን ይኽእል እየ። ወይ ከጉድልካ ይኽእል ይኸውን እየ። ዝያዳ ከዓ እስኻ ናትካ ርእይቶ ንፅበ ማለት እዩ። ብጣዕሚ፣ ብጣዕሚ ምሻ So, I think, እቲ ዝዛረቦ ዝነበረ፣ ዋላ ሓንቲ ዝውስኸሉ የብሉን። ትኽክለኛ ዘረባ እዩ። ኣኸኣሎ ይሃበና ከምኡ ንክንገብር ጥራይ እየ ክብል ዝኽእል። ቀሊል ኣይኮነን እቲ ዝብሎ ዝፀንሐ። ብርግፅ፣ ጓል ኣንስተይቲ፣ ውላድ እንተሎ ኣብ ገዛ ዝሕግዛ፣ መካፍልታ ዝኾና ኣብቲ እሳ ትወፀሉ ወይ ገለመለ ከምዚ ስራሕ ውዒላ ክትመፅእ ከላ ዝበሎ ሓገዝ ከም ዘድልያ ብርፁር። ስለዚ እንታይ ትርኢ ኣለኻ? እዚ መዓስ ገይሮም፣ ኣብ ከመይ ኩነታት ገይሮም ኣይፈልጥን እየ፣ ግን ክትሪኦም ከለኻ I think ምርድዳእ ዘለዎም ዓይነት ሰብ ሓዳር እዮም ዝመስሉ፣ ሰብ ሓዳር ተነይሮም ማለት እዩ፣ ወይ፣ መፃምድቲ እዮም ዝመስሉ። በቲ ኮይኑ በቲ ግን እንታይ ክብል እየ ኣነ ነዛ ቪድዮ ዝገብራ ዘለኹ? ኣብ ሓዳር ወይ ከዓ ኣብ ብሓደ ትኸዶ ጉዕዞ ፅቡቕ ትኸይድ ፀኒሕካ ሰይጣን ብዝኣተዎ ብገለ መንገዲ ሰይጣን ብዝፈጠሮ ኩነታት ክትገራጮን፣ መንገድኻ ክስሕትን ትኽእል ኢኻ። ይከኣል እዩ። እዚ ብተደጋጋሚ ዘጋጥም እዩ ኣብ ህይወት ናይ ደቂ ሰባት። ስለዚ ብዝተኻእለ መጠን እዚ ሕጂ እዚ ነሽነሽ ዝገበሮ ነሽነሽ ነቐፌታ ኣይኮነን። እዚ ኣብ ፓብሊክ ዶሜን ስለ ዝጸንሐ ነቲ ዝነበረ ሕቶ ንምምላስ እዩ ዝገብር ዘሎ እሱ። I don't have any problem ኣብዚ። So, in general ግን ኣብ መንጎ ሰብ ሓዳር ቀልጢፍና ምትእትታው ንኸይንገብር ኣብ መንጎ መጻምድቲ ንእሽተይ ነቓዕ ምስ ተረኸበ ወይ ንእሽተይ ጋፕ ምስ ተረኸበ ሃርገፍገፍ ኢልና ኣብ ካልእ ጸገም ንኸይንኣቱ ንኸተሓሳስብ ኢለ። እዚኣ ግን ኣይኮነትን ከም ኣቢላትን። እዚኣ ጽብቕቲ ኣርእስቲ እያ ነይራ። ግን ንቐጽል፣ ድሕሪኡ እንታይ ኣጋጢሙ እቲ ኣሎ፣ ቤትካ ኸኣ ብርሃን፣ ሓጎስ፣ ኩሉ ገጽ፣ ቤት ሰራዊት ዊንታ ኮይኑ ዝርግሓ። ንሳ ተጸጊመ ኢላ ኣብ ሽወደን ኣብ ላይፍ ኣትያ ከምኡ ዓይነት፣ ሓግዙኒ እናበለት እንከላ እሱ ኣበይ ኣሎ እንተ ደኣ ኢልና ኣብ So, this is, ብርግጽ እዛ ጉዳይ እዚኣ፣ ዋላ ሓንቲ ኣነ ዝፈልጦ ኣይኮንኩን፣ ንዑ እውን ከገማድሕ፣ መደብ የብለይን። ሓደ ካብቲ ደስ ዘይበለኒ ነገር እንተሎ ድማ እዚ ኩነታት እዚ እዩ። ምኽንያቱ እዚኦም ሰባት እዚኣቶም ኣብ ምንታይ ኩነታት ኣለዉ፣ እንታይ ጸገሞም፣ እታ ሓፍትና፣ ገነት ብዛዕባ እዚ ኣይተዛረበትን። And I really respect that። ነቲ ወዲ ስለምንታይ ትሽፍንሉ ገለመለ ማለት ኣይኮንኩን። ዘየድልየካ ኣብ ፓብሊክ ኣይተምጽእዎ ፕሊዝ። ምስጢርኩምን ጉዳይኩምን ኣብ በይንኹም ግበርዎ። ሶሻል ሚድያ መፍትሒ ኣይኮነን፣ ሕማም ጥራይ እዩ። ንዘሎ ጸገም ዘገማድሕ እዩ ሶሻል ሚድያ። ኣብዚ እዋን እዚ እቲ ዝዓበየ ጥበብን ልቦናን እዚ ሕጂ ዝብለኩም ዘለኹ እያ። ህይወትካ ፕራይቨት ንኽትሕሉ፣ ብፕራይቨት ንክኸይድ ምግባር እዩ። ጽቡቕ ቫኬሽን ጌርካ keep it private። ፕራይቨት ግደፍዎ። ኣብ ፓብሊክ ዝመጽእ ኣብ ገለ ተገምጢሉ ጸገም ከምጽኣልካ ዝኽእል ጥራይ። ኣብ ሶሻል ሚድያ ትሰዶ ዘለኻ ስእሊ ይኹን ቪድዮ you never know፣ ኣብ ገለ ፖይንት ተገምጢሉ ብኡ ልብኻ ክሕርሩኻን ከቃጽሉኻ ምዃኑን ምፍላጥን ምግንዛብን የድሊ። So one of this፣ እዚኣ ግን ኣይኮነትን እዚኣ ገይርዋ ዘሎ፣ ነቲ ዘሎ ኣብ ፓብሊክ ዘሎ ሓበሬታ ኣቀናቢሩ መብርሂ ክህብ ይፍትን ኣሎ፣ ንሳ ስለ ዘይመለሰት ማለት እዩ። ኦኬ፣ እዚኣ ንግደፋ። ነዛ ቪድዮ ክገብር ዘገደደኒ ግን እዛ ሕጂ ንሪኣ ዘለና ቅድሚ ቁሩብ ትለይ ዝወረደት ቪድዮ እያ። I think ብዙሕ ሰብ እውን ብዛዕባ ዝዛረብ ዘሎ እንታይ እዩ፣ እሱ ኸኣ ካልኦት ሰባት ድማ ነቲ ጉዳይ ኢዶም ክእትውሉ ጀሚሮም። And it looks like this። ወይ ገለ በለ ወይ እግዚኣብሔር እንቆልኪ ሓሳዊት። My God። ኣበይ ትኹኒ? ከምኡ ትኹኒ። ሕጂ ከኣ ኣስተውዕለሉ፣ እታ ህዝቢ ክተስተውዕል ስለ ዝደለየካ ዘለኹ ኣነ። ክፍእቲ ሰብ ኮይነ ኣይኮንኩን፣ ገለ ኮይነ ኣይኮንኩን፣ ግን ኣስተውዕል። እቲ ቆልዓ እንታይ ገበረ? እዚ ከማነይ ኣብ ኢትዮጵያ ከይዳ ከላ እንዳ ጭፈራ ቤት ከይዳ፣ ኣብ እንዳ ጭፈራ ቤት ክትስዕስዕ ምስ ካልኦት ሰብ ጠፊኣቶ። ኣይ ንሳን እያ ትወልድ፣ ንሳ እያ እዚኣ ከማን። ዲም ላይት ስለ ዝኾነ እምበር እሳ እያ። ብብርሃን ኣርእይና ተልኩም ኩሉ ፍርጥርጥ ኣቢለ ከርእየ ጓል መብራህቱ። ኣነ ናይ ሓቂ እየ ዝነብር። ራእይዋ። ኢልካ ናይ ወዲ ኣበሳ ጥራይ ተምጽእ። ናይ ወዲ ኣበሳ ጥራይ ተምጽእ። ደዊሉ ደዊሉ ምስ ሰኣና ጎረባብቲ ከይዶም ዝሰኣልዋ እዚ ከዓ ሸጊጋ ከለኻ ነለት ኣብዚ ቢራ ዓቲራ ዘላ ኣብቲ ብብፌሪ ብምሉእ እቲ ዝሰደዱለይ ብምሉኡ ኣብዚ ኣይርእየን እየ ደቂ ኤረ ሽኮሪናታት። ግን ኣታ ህዝቢ ስኻ ናቶም ናይ ሓዳር ኣይኮነን ሕጂ ኣገዲስኒ ዘሎ። ናይ ሓደ ፀግዒ ኮይንካ ሓጢኣተኛ ኣይትኹን። ኣሞ ብፍላይ ኣብ ካልእ ከም ድሌትካ ክትከውን ትኽእል ኢኻ። ብፍላይ ኣብዚ ናይ ሓዳር ኣቐዲ ነዚኣ ሕጂ ተሸፊና ትኸይድ ገለሲ መን ትሰክር ብላ ነዛ ጓል እዚኣ መንሲ ሰኺራስ ወፅያስ ከምዚ ገይራስ ትማጃለሕ ብላ። እዚኣ ግን ብደይ መስተይ ትኸይድ እያ። መስክናይ ትቆልዓ ህፃን ወሓፍ ተደፊእዎ። ተበሊ። ግን ኣይተዛረብኩን ብዕለታ እግዚኣብሔር እየ ዝምስክር ዘለኹ። ካልኣይ ንሰብ መንፈሳውነት ዘብሎ ኣነ እኮ ዘማዊ ነይረ፣ ኣነ እኮ ሓጢኣተኛ ነይረ፣ እግዚኣብሔር ግን መስገን ታሪኸ ቀይሩ እሞ። So ካብዚ ሞኒካ ክትዛረቦ ዝፀንሐት ጉዳይ ሓንቲ ፅብቕቲ ዝረኸብኳ እንተላ ኮይና ናይ ሓደ ሰብ ሓበሬታ ሰሚዕካ ኣይትፍረድ ትብል ዘረባ እያ። True። ናይ ሓደ ሰብ ናይ ሓደ ወገን ፀግዒ ኮይንካ ወይ ካብ ሓደ ዝመፀካ ሓበሬታ ወሲድካ ኣይትፍረድ። ኣነ እውን ተሪር መርገፂ እዩ ዘለና ኣብዚ። But ኣብዚ ጉዳይ እዚ እዚኣ ሓፍትና ገነት ማለት እዩ ብዛዕባ እቲ በዓል ቤታ እኳ ኣይሓበረትን። ስለዚ I know እቲ ሰባት ዘይተባህለ ባዕሉ ገምጋም ገይሩ ኣካል ህውተታ ክኸይድ ከም ዝኽእል ይርዳእኒ እዩ። እዚ ሓፍትና ግን ገበነኛ ኣይኮነትን ኣብዚ መጀመርያ ማለት እዩ። ምኽንያቱ ንሳ ብዛዕባ ጉዳያ እምበር ብዛዕባ ሰብኣያ ይኹን ብዛዕባ መፃምታ ኣይተዛረበትን። ኣነ እውን ዝፈልጦ የብለይን ብዛዕባ ማለት እዩ። ግን እዚ ንሪኦ ዝፀናሕና ቪድዮታት ደስ ኣይብለንን እዩ ክገብሮ፣ ግን ሸፋፊንካ ትዛረቦ ከዓ ነቲ ህዝቢ ኩሉ ግዜ ሕማቕ ስለ ዝኾነ እዚ ዝመፅእ ዝነበረ ኣዝዩ ፕራይቨት እዩ። ኣብ ውሽጢ ገዛ ክግበር ዝኽእል። Number one, I don't even understand ስለምንታይ መዓላ እዩ እቲ ቪድዮ ክቕዳሕ ተመሪፁ። ሰብ ክጋገ ይኽእል፣ ኣብ ገዝኡ ስዋ ድዩ ሰትዩ ቢራ ድዩ ሰትዩ ኣብ ገዝኡ ፅቡቕ ኣይኮነን፣ ግን ክሰክር ይኽእል እዩ። ኣይከኣልን ኣይኮን ወይ ከዓ እዚኣ ሰብ እዚኣ ሲ ካህን ወይ ጳጳስ ኣይኮነትን፣ ተራ ሰብ እያ። Regardless እንታይ መንፈሳዊ ድያ ኣይኮነትን ሰብ እያ። ሰብ ከዓ እምነታ ከዓ ክርስትና እዩ። ስለዚ ኣብ ክርስትና መስተ ክልኩል ኣይኮነን፣ ፅቡቕ ኣይኮነን፣ ኣይተብዝሓዮ ገለመለ እዩ፣ ግን ክልኩል ኣይኮነን። ስለዚ እዛ ሰብ እዚኣ ኣብ ገዛኣ ክሰቲ ትኽእል እያ። ትስተ ድያ ኣይትስተ ኣገዳስነት እውን የብሉ ንዓይ። እዚ ዓይነት ቪድዮ ንደገ ደምፅእ ምኽንያት እንታይ ነይርዎ? እዚኣ ንኩሉ ንወዲ ድዩ ንጓል፣ ፕሊዝ። ኣብ ህይወት ብሓደ ዝነብር ዘሎ መፃምቲ ድዮም ገለመለ ባእሲ ከጋጥም እዩ። ዘይበኣስ ዘይገራጮ ሰብ የለን። መባእስተ የፀብቐለይ ዝብሉ ስድራ ቤታትና ካብዚ ተበጊሶም እዮም። ኣብ ሓዳር ምሳኻ ዝነበረት ወይ ከዓ ኣብ ሓዳር ምሳኻ ዝነበረ ወይ መፃምትኻ ኣፍቃሪኻ ገለመለ ምስ ተፈላለኻ ኩሉ ምስጢርካ ወይ ድማ ውራይ ኢልካ ፅባሕ ንጎ ንኸይፈላለ ኢልካ ብሕቡእ ቪድዮ ኣኪብካ ሒዝካ ዘለኻ ኣብዚ እዋን እዚ ፋሽን ኮይኑ ዘሎ እዚ ዘሕዝን ክፋል እዩ። ዘሕዝን እዩ። ምኽንያቱ ሎሚ ብኸምዚ ተበላሊኻ ኣለኻ። ድሕሪ ዓመት ብፍላይ ውላድ ኣብ መንጎኻ እንተለካ ድሕሪ 3 ዓመት ክትዕረቕ ትኽእል ኢኻ። ወይ ድሕሪ 3 ወርሒ ክትዕረቕ ትኽእል ትኸውን። እዚ ሕጂ ትገብሮ ዘለኻ ነገራት፣ እዚ ሕጂ ዝወፅእ ዘሎ ነገራት ግን ክትዕረቕ ንዝግባእካ ከም ዘይትዕረቕ እዩ ዝገብር። ስለዚ ሓደ ንፅባሕ ንጎ ገለ እንተጌራትኒ ኢልካ ጅሆ ምሓዝ ኣዝዩ ዘሕዝን፣ ኣዝዩ ፅያፍ። I hope ሕብረተሰብና ኣብ ከምኡ ከይወድቕ። እቲ ካልኣይ ድማ ፕራይቨት ጉዳይ ንእሽተይ ነቓዕ ምስ ተረኸበ ቤን ኣሎ ነቓዕ፣ እንታይ ኣሎ ሓበሬታ፣ እንታይ ኣሎ ኢልና ነቲ ነገር ላምባ ምቕስቃስ እንተገደፍናዮ ዝሓሸ እዩ። ኣብቲ ዘሎ ጉዳይ እዛ ሓፍትና ብዛዕባ ሓዳራ ከይተዛረበት ፀገም ከም ዘለዋን ሓገዝ ከም ደለላን ሓቲታ። ሓጢኣት እውን የብላን። ማንም ሰብ ክገብሮ ክሓቶ ዝኽእልን ንኩሉ ሰብ ከጋጥም ዝኽእልን እዩ። እቲ ናታ ምኽንያት ዘቕረበቶ ሓበሬታ ኣነ ኣይዕገበንን ኣይሕግዝን እንተኢልካ እኮ ዝግድደካ ኣካል የለን ወይ ዝግድደካ ኣካል የለን። ካልኦት ሰባት ግን እቲ ናታ ኩነታት ክርድኦም ስለ ዝኽእል ክሕግዝዋ፣ ሓደ ኣይትሓግዝዋ ኢልካ ኣይትዛረብ። ኢድካን እግርኻን ሒዝካ ተኣለ። ዘይትሕግዝ ተኾይንካ ተኣለ ካብቲ ቦታ። ካልኦት ርሕራሐ ዘለዎም ድንጋፀ ዘለዎም ክሕግዝዋ ግደፍ። መን እዩ እቲ ዝሓትት ዘሎ ብዘየገድስ፣ ዝኾነ ሰብ ኣብ ቅድሚ ህዝቢ ወፂኡ ሓግዙኒ ክብል ዝደሊ ክብል ዝፈቱ ሰብ የለን፣ ብፍላይ ድማ ኣብ ኤርትራ። ምኽንያቱ ኩሉ ሰብ ክብሪ ናይ ነብሱ ዝሓለወ እዩ። ካልእ ህዝቢ ስለ ዘይፈልጦ ክዛረብ ኣይክእልን እዩ። ሓግዙኒ ክብል ሰብ ልዕሊ ዓቐን ፀገም ምስ ኣጋጠሞ ወይ ከዓ ካልእ ኣማራፂ ምስ ሰኣነ ጥራይ ናብ ህዝቢ ዝመፅእ። ምኽንያቱ 5 ቅርሺ ሂቡ ናይ 500 ዝፀርፍ ሰብ ስለ ዘሎ፣ ነዚ ናብኡ ክኸይድ ዝመርፅ ሰብ የለን። ግን ምርጫ ምስ ሰኣነ ዓቕሉ ምስ ጸበቦ ዝገብሮ እዩ። So ከም ሰብ እቲ ሓበሬታ ምስ መጸካ ሕልናኻ ኣፍቂዱልካ በቲ ኩነታት ዓጊብካ ክትሕግዝ ተደሊኻ ፋይን። መታለልቲ ክህልዉ ስለ ዝኽእሉ ወይ ገለመለ ነዚ ነገር ክጥቀምሉ ዝኽእሉ ሰባት ክህልዉ ስለ ዝኽእሉ ኣነ እቲ ዘቕርብዎ ሓሳብ ቅቡል ኣይኮነን፣ ኣይሕግዝን እየ፣ ፋይን፣ መንገድኻ ሓዝ። ካብዚ ወፃኢ ግን ዘይነበረ ኣብቲ ኣርእስቲ ዘይተፈፀመ ነገር ኣምፂኻ ሓድሽ ፊልሚ ትሰርሕ። እዛ ጉዳይ እዚኣ ሕጂ ኣብ ናታ ጉዳይ ዘይኮነ ኣብ ካልእ ኣርእስቲ ኣሎ። ንስምዓዮ እሞ ንእሽተይ ኢና ክንሰምዕ፣ ኩሉ ክንሰምዖ ኣይደልን እየ። ምክንያቱ እዚ ነገራት እዚ ክገማዳሕ እውን ኣይደልዮን እየ ኣነ። ታሪኽና ይቐይሮ፣ ከምዚ ንኹን እየ ደኣ ድብል እምበር ኣነ እኮ ከምዚ እየ እሞ ከምዚ ኩኑ ንስኹም ከኣ ኣይበልኩን። ነዚ ዝበለ ሓደ ክርስቶስ እዩ። ኣነ ቅዱስ እየ እሞ ንስኻትኩም ከኣ ቅዱሳን ኩኑ ዝበለና እቶም ቅዱሳን እውን ንዕኡ ስለ ዝመስሉ እዮም። ኣነ ግን ረሳሕ ቱቦ እየ። በቲ ቱቦይ ገይሩ ከኣ እግዚኣብሄረይ ጽሩይ ማይ የመሓላልፍ ማለት እዩ። ስለዚ ኣነ ረሳሕ እየ፣ ሓጢኣተኛ ምዃነይ እውን ይኣምን እየ። ጸፈፈፍ ትብሊ፣ እስኺ ከምዚ እንዲኺ፣ ሰብኣይካ ከምኡ ብለካ ድዩ? የተባብዓካ እዩ። ንኹሎም ኣወዳት ኣሕዋተይ ኣይኮንኩን፣ ኩላትኩም፣ ንኹልኹም ኣይኮንኩን። ግን ሓደ ክልተ ከምዚኣቶም ንዓኻትኩም ልክምኩም እዮም። ኢለ እየ እኮ ብሕምቀተይ ኣብ ከምዚ ሽግር ወዲቐ። ባንክ ከለቅሕዋ ኣይክእሉን እዮም ኢልኩም፣ የለቅሑ እዮም። ክሬዲት ካርድ ኣለቂሑምኒ ምስ ብዙሕ ሬንትኡ፣ ድቃስ እኳ ደኣ ከሊእኒ። ሽግረይ ብዙሕ ብዙሕ እንታይ ኢልኩም? እቶም ትድውሉ ፕሊስ ኣይትደውሉለይ ፕሊስ፣ ይዛረብ ኣለኹ፣ ኣይትደውሉለይ። እንደገና ነዚ በዓል ቤት ተባሃሊ ቪድዮ ተደሊኹም ከእትወልኩም ይኽእል እየ። ኣነ በዓልቲ ቤት እየ ምሽ? ንዓይ ኣብ ገዛ ኮፍ ኣቢሉ ኣዲስ ኣበባ ከይዱ ዝሽርሙጥ ዝነበረ ስዲ ባዕለገ ቪድዮ ኣለኒ። ኣነ ግዳይ ምስ ደቀይ ሰኺረ ድየ? ኦኬ፣ ድቃስ ከሊኦምኒ እየ እኮ እሞ ኢለ። እንታይ ሕማቕ ተዛሪበ ድየ? ፍቅር፣ ድቃስ ከሊኦምኒ ረእይዎ እሞ ምስ ሰብኣይ ድየ ክዝሙ ተረኺበ? ኣይዘምኹን። ኣዲስ ኣበባ ሒዝኒ ከይዱ፣ ኣብ ሆቴል ዓፂኒ ንሱ ክብዕልግ ክሰክር ዝሓደረ። ናብ ዝኸዶ ብድሕሪ እዚ ገዲፍካኒ ትኸይድ ምስ በልክዎ ናብ ዝኸዶ ምስኡ ከይድ ነይረ። መስተ ኣይክእልን እየ ኣነ። ሓንቲ እታ ሓንቲ ብኬሪ እሳ እያ ትኣኽለኒ። ዋላ ስዋ እዛ ንእሽተይ ጥዒመ ንሳ እያ ትኣኽለኒ ንዓይ። የለኹን። ደይሰቲ ኣሎ ድዩ? ክሳብ ኮይኑ ንክትዘናጋዕ ኢልካ ከማን እቲ ዘይሰቲ ዕድለኛ እዩ። እቲ ሓደ ሓደ ግዜ ዝሰቲ ከዓ it's okay። ኣይትስከር፣ ኣይትበላሾ፣ ኣይተበላሹ። እቲ ሰክር ከይትዝሙ፣ ሓጢኣት ከይትሰርሕ እዩ። ሰብ ኮይኑ ዘይጋገ የለን። ስለዚ እዚ ከዓ ብምንታይ ምኽንያት ኢልካ ክትሓትት ኣለካ። ብምንታይ ምኽንያት ከመይ ኢለ እሕ ኢለ ይሕልፎ ኣለኹ ኣነ ጥራይ ዝፈልጦ። ኣነ ጥራይ ዝፈልጦ። ስለዚ anyway ከምዚ ኢለ ክዛረብ እውን ኣይፈተኹን፣ ግን ገሪምኒ፣ ገሪምኒ። ነቲ ጽቡቕ ከምኡ ኢሎም ዘይተዛረቡ ሲ ነቲ ክፉእ ከምዚ ኢሎም ክዛረቡ። ኣነ ሓንቲ የልዓልኩ ፕሪቫት ኣነ ክዛረብ ኣይደልን እየ፣ ብዛዕባ ሰብኣይ ክዛረብ ኣይደልን እየ ስለ ዝበልኩ ሲ ኖ ሓሶት እዩ እዚ፣ ፊልም ይሰርሑ ኣለዉ። ኦኬ፣ ፊልም ተኮይኑ ጽቡቕ ከም ፊልም ረእይዎ፣ ረእይዎ ጽቡቕ ጌርኩም። ኣነ ግን ናይ ኣምላኽ ሰብ እየ። ንምንታይ እሞ ፊልም ክሰርሕ? ፕራንክታት ገለ ኣይኣምነሉን እየ ሱታት። ንምንታይ? ኣደ ማርያም። ያ፣ I think ንውሕ ዝበለት እያ። ኣብ ካልእ ክትሪዋ ትኽእሉ፣ ኣብ ነሽነሽ እውን ኣላትኩም ክትሪዋ ትኽእሉ እታ ትሕዝቶ ማለት እዩ። ንእሽተይ ስቕ ኢለ ካብ ዝዛረብ ቁሩብ ክትሰምዑ ኢለ። ብሓፈሻ ግን እንታይ ክብል እየ ደልየ ዘለኹ፣ እዛ ጓል ተደፋፊያ ከም ዝመለሰት እየ ዝሪኣ ዘለኹ እምበር ክትምልስን ክትዛረብን ዘይትደሊ ሰብ እያ ነይራ። So far ኣነ ካብ ዝረኣኽዎ እዚ ጉዳይ እዚ መን እዩ ቅኑዕ መን እዩ ጌገኛ ኣይኮነን፣ ጌጋ ዘለዋ እውን ኣይኮነትን እዛ ሰብ እዚኣ። ኣነ ዝብል ዘለኹ ግን ንሳ ዝመለሰቶ እቲ ዝገበሮ እቲ ነዚ ነገር እዚ ንከጓሃህር ዘይተደልየን ዘይተዘርበን ኣብታ ኣጀንዳ ዘየለ ነጥብታትን ንቕድሚት ከተምፅኡ ትፍትኑ ተቆጠቡ ፕሊስ። ምክንያቱ እዚኦም ውላድ ኣለዎም ኣብ መንጎኦም፣ ድሕሪ ዝተወሰነ ተዓሪቆም ህይወቶም ይገብሩ ኮኑ። ዘይጋገ ሰብ የለን ከምቲ ትብሎ ዝፀንሐት፣ ኩሉ ሰብ ክጋገ። መን ኢኻ እስኻ ፃድቕ ኮንካ ነቲ ሰብ ክትፈርድ? እዛ ሰብ እዚኣ ዝመስላ ፅቡቕ ነገር ፅቡቕ ህይወት ዝበለቶ ትመርሕ ዝነበረት እያ። ንኻልኦት ሰባት ብዙሓት ሰባት ብዛዕባ ፅቡቕ ክዛረቡን ብፅቡቕ ክገልፅዋን ድማ ኣብ ሶሻል ሚድያ ርኢ ኣለኹ። ስለዚ ሰናይ ነገር ዝገብር ዝነበረ ሓንሳብ ምስ ወደቐ፣ እንታይ ዝብል ኣዘራርባ ኣሎ? ሓደ ግዜ ሓደ መምህር እዩ ኣብ ቅድሚ ተምሃሮ ናቱ እንታይ ገይሩ፣ ሓደ ዝረብሖ ሓደ፣ ሓደ ዝረብሖ ክልተ ገለ መለ እናበለ ክሳብ 10 ገይሩ ሲ ኩለን እተን ዘዝመለሰን ትኽክል ይምልሰን ነይሩ ነተን ሕቶታት ማለት እዩ። ኣብ መወዳእታ ግን ትሽዓተ ዝረብሖ ትሽዓተ ተጋግዩ 81 ክንዲ ዝብል 80 ኢሉ ማለት እዩ። ኩሎም ስሒቖምሉ። ተረዲኹምኒ? ሕጂ እንታይ ኢሉ ታዲያ ስሒቕኩም ኢልዎም ሲ፣ ትሽዓተ ዝረብሖ ትሽዓተ 81 እዩ፣ ከመይ ጌርካ ትጋገ ኢሎሞ። ቅድሚኡ ግን ሸውዓተ ግዜ ወይ ሸሞንተ ትሽዓተ ግዜ ትኽክል ክገብር ከለኹ ኣይነኣድኩምንን። ደቂ ሰባት ነቲ ሸሞንተ ግዜ ትሽዓተ ግዜ ወይ 10 ግዜ ትኽክል ትገብሮ ኣይኮኑን ዝጥምቱ። ነቲ ሓንቲ ግዜ ትጋገያ ንዓ ክንዲ ጎቦ ገይሮም እዮም ከጥቅዑኻ ዝፍትኑ። I'm sorry ከምዚ ከጋጥመኪ ብምኽኣሉ ብጣዕሚ ሕማቕ ይስምዓኒ። እሳ ግዳይ ኮይና ኣላ already። I hope እቲ ኩነታት ኣብዚ ከብቅዕ፣ እዚ ኩነታት እዚ ዝፍትሓሉን ዘህድኣሉ መንገዲ ክንገብር። ካብ ወፃኢ ግን እዚ ዘሎ ፀገም ናብ ምግምዳሕን ናብ ካልእ ንገብር ዘለና ንቆጠብ። ዋላ ሓበሬታ ይሃልወና እስኪ ሰብ ሓስዩ እዩ ዝዓርቕ። ሰብ ሓስዩ ኣቀናቢሩ ፍቕርን ሰላምን የምፅእ እምበር ዘየለ ዝተሸፈነ ሓቂ ውፂኻ ንህይወት ሓዋ ኣይትቐስቅሱ። ካልኦት ድማ ወድን ጓልን ምስ ተባኣስኩም ኣብ ሶሻል ሚድያ ትጎዩ ዘለኹም ትጋገዩ ኣለኹም፣ ትጋገዩ ኣለኹም። ሶሻል ሚድያ ወላ ሓንቲ መፍትሒ ከምፅኣልኩም ኣይክእልን እዩ። እምበሺ ናብ ዝገደደ ዓዘቕቲ ሽግር ክእትወኩም እዩ። ጉዳይኩም ክልቴኹም ትፈልጥዎ ዝነበርኩም ዓለም ምሉእ ክንዳኹምን ዘይክንዳኹምን ብሽምኩም ክውዕል እዩ። ዋይ ኣብ ምንታይ ከምኡ ትገብሩ? ስለዚ እቶም ከምዚ ከጋጥም ዝኽእል ኣብዚኣ ሓፍትና ጥራይ ኣይኮነን ፀገም ናይ ሓዳር ከጋጥም ዝኽእል፣ ካብ ጉዳይ ናይ ሓገዝን ናይ ሽግራን ናብ ካልእ ኣርእስቲ ከይዱ ኣሎ። ኢንፋክት ኣብዚ ቪድዮ ነዊሕ ተሰሚዕኩም ብዙሕ ምፍርራህ ናይ ህይወት ከም ዘጋጠማ ብዙሕ ፀገማት ተዛሪባ ኣላ። እዚ ኩሉ ክትዛረበሉ ኣይደለየትን ነይራ እሳ። ነዚ ኩሉ ገዲፋ ኣብታ ጉዳያ ጥራይ ትገብር ነይራ። ኣብታ ጉዳያ ክሕግዝ ዝደሊ ክሕግዝ ዝኽእል ኣነ ይክእል እየ ዝብል ኢዱ ክስሕብ ይኽእል። እዚኣ ኣጋጢማ ዘላ ግን እዛ ጉዳይ እዛ ሓፍትና ግዳይ ኮይና ኣላ ኦልሬዲ። ሰብ ዓቕሙ ይሓግዝ። ንድሕሪ ሕጂ ግን ካልእ ኣርእስታት መሊኡ ኣለና። ኣብ ጉዳይ ናይ ሓዳራት ብፍላይ እዚ ሓዳራት ናትና ሰንኮፍ እዩ ዘሎ። በትን በትን ንእሽተይ ገለ ነቓዕ ምስ ረኸበ ሰብ ናብቲ ሓዳር ከይዱ ሓዊ ክኸስክስ ዝፍትን መሊኡ ዘሎ ኣብዚ እዋን እዚ። Why do we do that? ስለምንታይ ከም እንገብር ሓሲና ሕማቕ ካልእ ኣቀናቢርና ሓዳራት ዳ ንፍቕሪ ክነግስ ሓዳራት ጽቡቕ ንክኸውን ሰብ ኣብ ሓዳር ንክነብር ዳ ክንጉስጉስ ኣለና እምበር ሓዳር ከነፍርስ ኣይንበገስ። ምኽንያቱ ሓዳር እንድሕሪ ፈሪሱ ኣብ ህይወት ሕብረተሰብ ብኡ መንፅር እዩ ዝሃግግ። ኣቦን ኣደን ዘይዕብይዎም ቆልዑ ኣብ ህይወቶም ዓቢ ክሳራ እዩ ዘጋጥሞም። ሕብረተሰብ ድማ ኣቦን ኣደን ብሓደ ኮይኖም ከማን ንጋዶ ኣቦን ኣደን ብሓደ ኮይኖም ከማን ጽቡቕ ውላድ ተዕበዮም። እንታይ ይብሉ እንግሊሽ? "It takes a village to raise a child" ይብሉ። ሓደ ቆልዓ ብቁዕ ቆልዓ ንኸተዕቢ ኣቦን ኣደን ዘይኮነስ ዓዲ ምልኡ እዩ ዘድሊ። ኣብ ዓድና መን እዩ ዝቐፅዓካ? ዓዲ ምሉእ እዩ ዝቐፅዓካ። ገዛውቲ ምሉእ እዩ ብሱል ጥዑይ ዜጋ ዘፍሪ። ስለዚ ዓዲ ረኸብናን ዘለናዮ ኮሚኒቲ ምናልባት ንእሽተይ ኮሚኒቲ ክህልወና ይኽእል እዩ። እታ ኣቦን ኣደን ግን እንተወሓደ ክልቲኦም ነቲ ሓዳር ክኣልዩሉ ዝኽእሉ ደኣ ነተባብዕ። ሰብ ክገራጮ ክበኣስ ክፈላለ ይኽእል እዩ። ፋይን፣ እዚ ፀገም የብሉን፣ ሓድሽ ኣይኮነን፣ ኣብ ኩሉ ከጋጥም ዝኽእል እዩ። እንታይ ክንገብር ኣለና? ነቲ ፍልልይ ላምባ ኣይንኸስቅሰሉ። ምኽንያቱ ውላድ ክሳብ ዘለዎም ዋላ እንተዘይብሎም እውን ክዕረቑ ስለ ዝኽእሉ፣ እንተዘየለኸ ካብ ባእስን ዕግርግርን ዝመፅእ ለውጢ የለን። ኣይሰለጠን ኣይሰርሐን ሕማቕ ኣጋጣሚ ኮይኑ ግን ህይወትካ ትመርሕ። እቲ ህይወት ክትዕርዮ ትደሊ እንተለኻ ወይ ድማ እቲ ገዲፍካ ከይዱ ዘሎ ክምለስ ወይ ክትምለስ ትደልያ እንተኮይንካ ንዓታቶም ኣብ ሶሻል ሚድያ ብምፅራፍ ኣይኮኑን ዝምለሱ። ክትፈላለ ከለኻ ንተፍቅሮ ሰብ ሕማቕ ኣይትዛረቦን ኢኻ። ብትኽክል ንተፍቅሮ ሰብ እንተገዲፉካ ብዛዕባኡ ሕማቕ ኣይትዛረብን ኢኻ። ልብኻ ተጎዲእካ ኢኻ ትም ትብል። እቲ ብሓቂ ድማ እቲ ሰብ ክርድኦ እንድሕር ኮይኑ ምስ ገደፍካዮ ገዲፍካዮ እንተኸድካ ጥራይ ክርዳእካ ዝኽእል። ጠቕላላ ንዑ ገዲፍካ ህይወትካ ክትገብር ንስኻ ንነብስኻ ንኣካላትካ ንህይወትካ ንሓዳርካን ክትሃንፅ ተጀሚርካ እዩ እቲ ዝገደፈካ ሰብ ተጣዒሱ ክምለስ ዝኽእል። ስለዚ ልቦና ንወስኸሉ እቲ ህይወት ዕሽነት ይኣክል። እቶም ልዕሊ ኩሉ ድማ ነቲ ፀገማት ኣብ ዘይጉዳይና ኣቲና ነገራት ናብ ዝበኣሰ መንገዲ ንሰድድ ዘለና ድማ ሓደራኹም ሓደራኹም ተጠንቀቑ ይብለኩም። ንእሽተይ ሰሚዕና ብኣ ጌርና ክንዛዝም ኢና። ፅፅቡቑ ኣነ ናትኩም ርእይቶ ናትኩም ሓሳባት ከምኡ ድማ እቲ ክሕገዝ ዓቕምኹም ዘፍቅዶ ኣብቲ ጎፋንድሚ ሊንክ ክበኩም እየ፣ ኣብኡ ሓግዙ እናበልኩም ክሰናበተኩም እየ። ንእሽተይ ክንሰምዕ መቦ ጌርና ንከይድ። Thank you very much. ሎማዓንቲ ሰንበት እዩ። እዚ ከዓ ኣደይ ማርያመይ ሓጊዛትኒ ክትሕገዚ ስለ ዝበለትኒ ሽግረይ እህህ እንዳበልኩ ስለ ዝሓድር ኩሉ ግዜ እንተሓገዙንሲ ሽግረይ ዶ ይዛረብ እየ ዳ ኢለ እምበር ካልእ ኣይኮነን። እዚ እኮ ብፈለጥትኻ ብሕዋትካ ክሽፈን ዝከኣል ነገር እውን እዩ። ግን ኣትሊስት ከምቲ ልክዕ ሕጉስ ሓጎስካ ተካፍሎም ሽግርካ ኣካፊልካ ሽግርካ ይዕፆ ማለት እዩ። ንከምዚ ኢለ ዳ እምበር ሎቕመፅመፅ ክብል ኢለ ኣይኮንኩ። ነቶም ኣሕዋተይ ዝተጨነቁ ኮፍ ኢለ ክሓድረሎምን ክውዕለሎምን እየ። ጥዕና ተሂብኒ ፈጣሪ። ግን እታ ቪድዮ ብፅሞና ሓደ ግዜ ክልተ ግዜ ሰለስተ ግዜ ስምዕዋ። ቅድሚ ምፍራድካ ክልተ ግዜ ሕሰብ ኢኻ። ቅድሚ ምውሳንካ ክልተ ግዜ ሕሰብ ኢኻ። ንወዲ ሰብ ቅድሚ ሕሊፍካ ምሃብካ ብጎኑ ብፀጋሙ ብየማኑ ፅቡቅ ጌርካ ርእዮ። ኩላትኩም ሕተቱ። መን እዩ እሱ ኢልኩም፣ መን እያ ንሳ ኢልኩም ሕተቱ። ፃድቕ ይብል ኣለኹ ኣነ ሓጢኣተኛ፣ እታ ዝኸፋእኹ፣ እታ ዝሓዳእኹ፣ እታ ዝረኸስኩ ሰብ እየ። ክንደይ ኣለዋ ኣሕዋተይ ደኒነን ድኸዳ ብማዳ ዝተሓፅባ ማለት እዩ። ስቕ ክብላ ግን ኣይደልን እየ። ኣነ እውን ስቕ ክብል ኣይደልን እየ። ውሽጠይ ተጎዲኡ ስቕ ክብል ኣይደልን እየ። ሕጂ ግን ንመንግስቲ ነጊረ፣ ንመንግስቲ ነጊረ በፍንጭኡ ክኸፍል እዩ ናይ ደቁ ማለት እዩ። ናይ ደቁ ተሒሽዎ ያ ለዋህ ስለ ዝኾንኩ ተረጊፀ ስለ ዝለዋህኩ። እንታይ ግን ኣስተውዒለ ኣብዚ ግዜ እዚ እቲ ለዋህ ሰብ ጨካን ክኸውን ኣለዎ። ግቡኡ ክረክብ ጨካን ክኸውን ኣለዎ። ቆልዑ ነቲ ሓደ ወዱ በፍንጩ እዩ ዝኸፍሎ ወርሓዊ ብመንግስቲ ስለ ዝመፀቶ። ኣነ ግን ለዋህ ምስኪን ስለ ዝኾንኩ ጨካን ዋላ ኮይነ ድየ እሺ ድሓን ጨካን ስለ ዝኾንኩ ድየ ሕራይ ኣይተኸፈልኩን። ሓግዘኒ ስለ ዝበልካዮ ግን ለማኒ ክኣብለካ። እዚኣ እየ ኣነ እዚኣ እየ እታ ሓሳዊት እያ ትብሉኒ። ያ ሓሳዊት እየ። ነፀላ ገይረ ድየ ዝሕሱ? ያ ሓሳዊት እየ። ሰማይ ምድርን ዝፈጠረ ኣምላኽ እሱ ይፍረደኒ። ካብ ሰብ ፍርዲ ኣይደልን እየ ኣነ። እዚ ልቢ ከዓ ቀዲድካ ዝረአ ተዝኸውን ነይሩ መርኣኹኹም። ልበይ እዚ ቀዲደ ተዘርእየኩም መርኣኹኹም። ናይዚ ሰብ እዚ ኩሉ ዝዛረቦ ብቪድዮ ዝቕዳሕ ነገር ተዝኸውን ነይሩ መርኣኹኹም።